አይ በኃይልናን በኃይል እግዚአብሔር ይትባረክ እግዚአብሔር እግዚአብሔር ተመስገነ ይሁን ክቡራትን ክቡራንን ተከታተል ትሬዲ ቫቲካን ክፍለ ትግርኛ ለበዳ ኮቪድ 19 ተኻብ ዝጅምር ምስራኤል ሲልካን አጳሳ ንጎንኮ ካብ ጸሎት ቅድስት ማርታ በመራኸበ ብዙሃን ወግሕ ጸብሕ ዝመሓላለፍን ዝነበረ ዳርጋ በአካል ከም ተሳትፎ ወገርና ሪቁ ጽራቤልና ክንመሓላለፈልኩም ከም ዝቐነና ዝከር ኮይኑ ኣብ መብዛሕትኡ ክፍላተ ዓለም ነቲ ዝነበረ ናይ ምዕፃው ገደብ ምናዳ ኸዓ ኣብ ኣብያተ ክርስትያን ንኽጽልስ ይኹን ንኻልእ ጉዳይ ምትእኽኻብ ከም ሓደገኛ ብዝምልከት ሕግታት ፍኹስ ስለ ዝበለ በሉ በቢ ዘለናዮ ንዝተዋሃበና መምርሒ እናተኸተልና ቅዳሴ ንስማዕ ምስጢራት ንሳተፍ ብዚ መልእኽቱ ቅዱስነቶም ትማሊ ኣብ መበል 100 ዓመት ዝኽሪ ልደት ቅዱስ ዮሃንስ ጳውሎስ ዳግማዊ ኣብ መንበረ ታቦት መቃብሮም ኣብ መንበረ ጴጥሮስ ባዚሊካ ቅዱስ ጴጥሮስ ብዛዓረገ ቅዳሴን ስብከትን ዛዚምና ብሓቂ ኣምላኽ ምሳና እንተ ዘይነብር ዘብል ይኩነታቱ መሓርን ርሕርሑን እግዚኣብሔር ሰናይ ፍቓድ ኮይኑ እንሆ ክሳብ ለይቲ ሎሚ ፀኒሕናስ በብወገና ንዝኸውን ነገራት ንሰምዕን ንርእን ኣለና ግዜያቱ ንኖና ድንግል ማርያም ዝተወፈ ወርሒ ግንቦት ብምዃኑ ብዝተፈላለየ ኣስተምህሮ ምህለላ ኣስተንትኖ ንኩሉ ኣብ ምትሕባርን ዝነጥፉ ኣሕዋትን ኣሓትን እውን ብዝተፈላለየ መራኸቢ ብዙሓን ካብ ጻት ናብ ጻት ብሓባር ከም ሓንቲ ስድራ ንንቀሳቐስ ኣለና እዚ ብሓቂ ንእግዚኣብሔር ክነመስግነሉን ንቕድሚት ክነገዝግሶን ዘለና ሰናይ ተበግሶን ቅዱስ ስራሕን እዩ እዛ ኣይ ብሓይልናን ብሓይሊ እግዚኣብሔር ብዝብል ከካፈልኩም ዝደለኹ ሓሳብ ኣብዘን ዝሓለፈ ኣዋርሕ ሓያላትን ምዕቡላትን ሃገራት ክምብርከኻ ምስ ረኣኹ ገና ናይቶም ዝስተማይ ዘይብሎምን መዕቆቢ ዘይብሎምን ኩነታት ከሻቕለን ጀሚሩስ ካብኡን ናብኡ ከዓ ኩነታት ህዝብና ምናዳብ ስደት ዘሎ ብዙሓት ተሓሳስብኒ በዚ መራኸቢ ብዙሓን ካል ኣምላኽን ካልእ ኣሰንትኖን ምዘሳትፎም ሰባት ብስልክን ካልእ መራኻቢታትን ኣጆኹም ንጸሊ ብዛ ዓይነቱ ከተባብዕን ዘድሊ ጥንቃቐ ክገብሩን ኣብ ዝዋሳኣሉ ዝነበርኩ ሓንቲ ደ ኣጆኹም ኣባት ወደይ እግዚኣብሔር ንኹሉ ይፈልጥ እዩ ኣይሓትገናን እዩ ብዘስምዒ ቃና ዋእ እግዚኣብሔር ዓሻዲ ኮይኑ ነዚ ብዝክሰዶ ክብላ ሓፍ ዘይብል እምነተን ገለጻለየ ዘይልማደይ ከስቆርቁር ዝተዓዘቡ ዓበይቲ ሰባት እንታይ ዳጉዱ ምስ በሉን ነጊር እዮም ድሓር ሓደ ኣብን እዛ ኣደ እዚኣ ብሓቂ ዓባይ ሊቕ ትምህርቲ ንባቦ መለኮት እያ ኢሎምኒ ኣነ ኸዓ ማይምነት እኳ የጥፋኣን እንተበልኩ ሊቕነት መንፈስ ቅዱስ ዕምቆት እምነትን እየ ዝበልኩካ ዝወደ ኢሎምኒ ርግጽ ብዙሕ ዘተሓታተት ጉዳይ ኣሎ ምናዳታ ስለምንታይ ትብል ወጣም ሕቶና ካብ ዝደቐቐ ክሳብታ ዝለዓለት ስለምንታይ እግዚኣብሔር ነዚ የፍቅድ ዝብል ወረገሪኦም ዘይስርሖም ዝሰርሑ ኸዓ መንበር ፍርዲ እግዚኣብሔር ሒዞም መምሳሎም ክህቡ ትዕዘብ እታ ዝዓበየት ግን ከምቲ እዮብ ጻድቕ ዝብሎ እግዚኣብሔር ሃበ እግዚኣብሔር ወሰደ ስም እግዚኣብሔር ይባረኽ ኮይኑ ምናልባት እቶም ዝተረፍና ዝሓሽና ኮይኑ ከይስምዓና ኸዓ እታ ጐይታ ብዛዕባ ገሊላውያን እቶም ገሊላውያን ልዕሊ ካልኦት ዝሓጡ ዶ ይመስለኩም እንክብል ኣብ ወንጌል ሉቃስ መርሓብ 13 ፍቕዲ 2 ዘኪርና ነቲ ከም ሓጢኣትና ዘይኮነስ ከም ምሕረቱ ዝተመልከተና ኣምላኽ ተመስገን ብማለት ነታ ወትሩ ጠበቓናን ኣዴናን ጌርና እንቐበላ ድንግል ማርያም እውን ኣብዚ ንኣ ዝተወፈየ ወርሒ ንኣ ንዝሃበና እግዚኣብሔር ክያክ ዘፈጠረ ሰናይት ለቤዛኣለሙ እግዚኣብሔር ይትባርክ ወይ ትኣኮስሙ እናበልና ነመስግን እተን ኩሉ ምስአን ዘሎ ኣዴታትና ኩሉ ምስ ጸልመተ ናብታ ትቐርበን ኣደ ኣምላኽ ኣትደየ ኣደየ ትፈልጥያን ዲኽና ይልበየ ክብላ ይምህለላ ብሓቂ ከዓ ትምልሰለን ኣብ ልዕሊ እቲ ዘድሊ ጥንቃቐን ሓለዋን ግደ ምህለላ ብዙሓት ኣዴታትን ኣቦታትን ኣሕዋትን ኣሓትን እውን ግዲኡ ከም ዘበርከተ ክንዝንግዕ የብልናን ወላቶም ደረፍትና ከይተረፉ ኣብ ደረጃ ኣዴታትና በፂሖም ንዅሉ ገናዚቦም ከምዚ ክብሉ ምህለልኦም ብሓቂ ዘደንቕ እኳ እንተኾነ ኣብ ግዜ ጭንቅን መከራን ጥራይ ዘይ ተሓፂሩ ከይተርፍ ሓደራ ንብል
حتياتنا بزيحو يقلد فطاري لمن الليل عادي نقص ما يندري أنا مونت عقم الليلي كل من انت سمعك لي بتسفى زنفر بعالم مش لخير ينجد السالم صوري ما يقوى زي رخبو بمن تايدون كتبو لمن اللي مريم قدفي محرات كور جنة بتجابو يسوس زودا دبسنا عدا أدريه لمن اللي قدام አደየለምን ለይግዳ እግዚአብሔር ይመስገን ካብ ሙሉ ዓለም ክሳብ ለይትሎሚ በዝለበዳዚ ሞዘይ ራየት ሀገር ኤርትራ ኾይና ብዙ ይዝረባሎ እታ ቀዳሚት ክንዝክራን ዘለና ግን ማለት ቀዳምነት ንዝውሃቦ ቀዳምነት ክንህብ ንማለት እዩ ስዒቡ ኸዓ ህዝብን መንግስትን ኤርትራ ኣብ ግዜ ጸገም ክሳብ ክንደይ ጽኑዕን ሓያልን ምዃኑ ስለ ዘመልክት ከይተዘናግዐ ኣብ ትሕቲ ሓለዋ እግዚኣብሔርን ድንግል ማርያምን ጥንቃቐ ኸዘውትር ንላቦ ብርግጽ እታ ዝዓበየት ከዓ ፍቕሪ እግዚኣብሔር እያ ነዚኣ ኸዓ ዳርጋ መዛዘሚት ቅዳሴ ብሞስኮት መራኸቢ ብዙሓን ኢልና ኣብ ዘቕረብናየ ሰንትኖ ነታ ኢየሱስ ከምቲ ኣነ ዘፍቀርኩኹም ንሓትሕትኩም ተፋቐሩ እትብል ለበዋ ዮሃንስ 13:34 ነታ ኣብኡ ዘላ ፍቕሪ እንገልጸላ እንኮ መንገዲ ፍቕሪ ሓትሕድ ምዃና ከምኡውን ንሱ እተፍቅሩን እንተኾንኩም ስትእዛዛት ይሓልዎ ኽብል ኣብ ዮሃንስ 14:15 ሓደራ ዝበላ እታ ትእዛዙ ኸዓ ንኽንፋቐር እዚ ፍቕሪ እዚ ግን ነጻ ኮይኑ ከምቲ ንሱ ዝበለና ከምቲ ኣነ ዘፍቅርኩኹም ንዓይ ኣፍቅሩን ዘይኮነ ከምቲ ኣነ ዘፍቅርኩኹም ንሓትሕትኩም ተፋቐሩ ስለዚ ንኢየሱስ ነፍቅሮ ኢና ኽንብል እንተኮይንና ከምቲ ንሱ ዘፍቀረና ንሕዋትና ንኣሓትና ኽነፍቅር እዚኣ ብሓቂ ክንምዝምዛ ዘለና ዓባይ ጸጋ እያ ስለዚ ንኣምላኽ ንኢየሱስ ኣፍቅሮ እየ ዝብል ወይ እትብል ንብጻዩ ንብጻያ ከምቲ ኢየሱስ ዘፍቀሮ ዘፍቀራ ከተፍቅር ከፍቅር ቃል ይእቶ ቃል ትእቶ ብግብሪ ኸዓ ይመስክር ትመስክር ነዚኣ ምስ እንገብር እግዚኣብሔር ብግህዶ ፍቕሩን ጸጉኡን ክገልጸልናን ነቲ ዅሉ ዘተስፈወና መጸናንዒ መንፈስ ቅዱስ ኣብ ልብና ኣሕዲሩ ንዅሉ ከም እንርዳእን ብፍቕርን ብስኒትን ከም እነመላለስን ክገብረና እዩ ኣነ ሞ እንተ ዓቕምለኒ ክልምን እንተሰማዕክኒ ብተስፋ ዝነብር ኣብ ዓለም ምስሊ ኺር የንገድ ሳለም ጾሮይ ማይ እኳ ዘይረኸቡ ብምንታይ ዶም ከጸቡ ለምን ለይ ማርያም ወድኺ ምሕረት ከውርደና ብጃኺ يسوس زودا دبسنا عدا أدريه لمن اللي قدام يسوس زودا دبسنا عدا أدريه لمن اللي قدام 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 ትማሊ ብሰምኪ ጸሎት ድጽሊ ለሚኑ ዝናብ ዘውረደ ዕጅንዶ መጺዎ ዝገደደ ይትረፍዶ ሕማም ክጻወር ኣብ ኪዱ እንድዩ ዝዛወር ትፈልጥዮ እንዲኺ ጸገሙ ፈውስ ለይዳኣ ሕማሙ ንሓንቱ ፊስቶማይ ሰሙን ዝስርዑ ዓለም ዳሰሓቤት በይኖም ዝነብዑ ተዘይለሚን ክሎም ንሞት ዝቃልዑ ለምን ወድኺ ናው ኽጽግዑ ኢየሱስ ዝወዳ ደብረሲና ዓዳ ኣደገ ለምን ለይግዳ ምን
اللي يقداوت في نحرت كورد الله بالتخي زخز بي عباقي منتو تفتي عن دقيقي وطو تناتك سيد اللي مخوني ادحن اللي كل من يعاني يوزوز وزودا دبرسنا عدا عديل من اللي قدا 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 كابي دونا لبنا نتري كام نفس ناس يمن فتاري حدياتنا بزيحو زورد اي حمام صدتنا سمعوس كوردنا السلام من تاقي خبل انت محرنا كنت لنا باقي يادي سمعنا كهواني على منان انتو زعواني زعواني deki hewani adamnan ndo zawani zawani deki hewani adamnan ndo zawani zawani adamnan ndo zawani adamnan ndo zawani adamnan ndo zawani adamnan ndo zawani o fatari hajate bezihu سمكا تويعيك لمن عقم سينومو بسم دنقل ولا بيت عملا زبغاغة تدحن يلمنا النور